ብዛዕባ ርእሶም ምንም ከየትረፉ ኩሉ ነገር ዝዛረቡ ሰባት ኣብ መወዳእታ ብጣዕሚ እዮም ዝጠዓሱ። ዝዛረብዎ ነገር ስለ ዘይመርጹ ድማ ኣዝዩ ከቢድ ዋጋ ክኸፍሉ ይረኣዩ። እንታይ ንመን ይነግር ዝብል ሕቶ ናይ ህይወት ዓብዪ ቁልፊ ሕቶ እዩ። ገለ ሰባት ናይ ልበይ ዝብልዎ ሰብ ምስ ረኸቡ ኩሉ ሚስጥሮም የውፅእሉ። እዚ ድማ ኣብ ህይወቶም ከቢድ ጽልዋ የምጽእ። ንማንም ክነካፍሎም ዘይብልና 10 ሚስጥራትን ህይወትና ንምቕያር ዝሕግዙ 6 መፍትሕታትን ከካፍለኩም። ነዚ ቻነል ሓደሽቲ እንተደኣ ኮይንኩም ሰብስክራይብ ብምግባር ስድራ ናይዚ ቻነል ይኹኑ። ነዚ ቪድዮ ድማ ላይክ ብምግባር ይጀምሩ። ንዋላ ሓደ ሰብ ዘይዝረቡ 10 ሚስጥራት። ቀዳማይ ዝሓለፈ ስሕተትካ። ሰባት ናብ መጻኢ ንኸይስጉሙ ካብ ዝገብርዎም ነገራት እቲ ቀዳማይ ዝሓለፈ ታሪኾምን ዝተጋገይዎም ጌጋታትን እዮም። ኩሉ ሰብ ክዝክሮ ዘይደሊ ሕማቕ ናይ ህይወት ምዕራፍ ክህልዎ ይኽእል እዩ። እዚ ናትካ ናይ ህይወት ታሪኽ ስለ ዝኾነ ካብቶም ክሕግዙኻ ዝኽእሉ ሰብ ሞያ ወጻኢ ንማንም ክትዛረብ የብልካን። ዝሓለፈ ጌጋኻ ንሰባት ብምዕላልካ ጥራይ ክትዕርዮ ኣይትኽእልን። ብገልዋጡ ግን ሰባት ንዓኻ ዘለዎም ኣኽብሮት ክቐንስ ንኽቃልሎኻን ጥራይ ዝገብር። ንሰባት ዝሓለፈ ጌጋኻ ክትነግር ከለኻ ንዓኻ ንምቁፅጻር ከም ሪሞት ኮንትሮል ንኽጥቀምሉ ትፈቅድ ኣለኻ ማለት እዩ። ካልኣይ ናይ መጻኢ ትልምታትካ። ደቂ ሰባት ብዛዕባ መጻኢ ናይ ምሕሳብ ዓብዪ ዓቕሚ ኣለዎም። እዚ ትልሚ ድማ ክንዛረበሉ ዝድረኽ ስምዒት ይፈጥር። ግን ድማ ክልተ ዓበይቲ ጉድኣታት ኣለዎ። ቀዳማይ ኣእምሮኻ ነቲ ነገር ከም ዝተገብረ ገይሩ ስለ ዝቆፅሮ ነቲ ስራሕ ንምስራሕ ዘለካ ተገዳስነትን ድሌትን ይቕንስ። ካልኣይ ድማ ሰባት ዋላ እኳ ኣብ ጽቡቕ ቦታ እንተሃለዉ ምስ ርእሶም ምውድዳሮም ስለ ዘይተርፍ ብትልምኻ ክቐኑ ወይ እውን ብዘይፍላጥ ክዓንቅፉኻ ይኽእሉ እዮም። ስለዚ ትልምኻ ብብልሓት ሓዞ። ሳልሳይ ብዛዕባ ስድራ ቤትካ። ኣብ ውሽጢ ስድራ ቤት ዝፍጠር ሚስጥር ወይ እውን ገመና ንደገ ክወፅእ የብሉን። ኣናእሽቱ ቀዳዳት ንዓብዪ መርከብ ከም ዘጥሕልዋ ኣናእሽቱ ናይ ስድራ ቤት ሚስጥራት ድማ ንደገ ምስ ዝወፁ ንመላእ ስድራ ቤትካ ንሓደጋን ንውርደትን የቃልዕዎ። ዝኾነ ቁጠባዊ ይኹን ጥዕናዊ ፀገም ስድራ ቤት ከም ሚስጥር ጌርካ ሓዞ። ንስድራ ቤትካ ካብ ዝኾነ ሰብ ንላዕሊ ንስኻ ቀረባ ስለ ዝኾንካ ሚስጥር ስድራኻ ንባዕልኻ ሓዞ። ራብዓይ ኣታዊኻን ዝተዓቑረ ገንዘብካን። ኣታዊኻ ንማንም ክትነግር የብልካን። ብዙሕ ኣታዊ እንተደኣ ሃሊካ ሰባት ልቓሕ ክሓቱኻ እዮም። ክትከሎም ከለኻ ድማ ከም ስሱዕ ይምክሩኻ። ብተመሳሳሊ ድማ ውሑድ ኣታዊ እንተደኣ ሃሊካ ንንዕቐትን ንውርደትን ብቐሊሉ ተቓልዓይ ኢኻ ትኸውን። ሰባት ንዓኻ ዘለዎም ኣኽብሮት ምስ መጠን ገንዘብካ ከየተኣሳስርዎ ቁጠባዊ ኩነታትካ ናይ ብሕትኻ ሚስጥር ይኹን። ሓምሻይ መንፈታዊኻ መንዘላይኻ ምዃኑ። እዚ ኣዝዩ ሓደገኛ መረዳእታ እዩ። ሓቀኛ ፈተውትኻ ኩሉ ግዜ ሚስጥር ክኾኑ ኣለዎም። ምኽንያቱ ጸላእትኻ ንዓኻ ንምውቃዕ ነቶም ትፈትዎም ሰባት ዕላማ ክገብሩ ይኽእሉ እዮም። ብዛዕባ ጸላእትኻ እውን ብዙሕ ኣይትዕልል። ጸላእትኻ ሓቢሮም ንዓኻ ንምውቃዕ ድልድል ክትፈጥረሎም የብልካን። ሻድሻይ ረኣይኻ ወይ ድማ ቪዥንካ። ረኣይ ንዓኻ ጥራይ ዝተዋሃበ ምስሊ እዩ። ሰባት ንዓኻ ዝተረኣየካ ነገር ክርእዩ ኣይኽእሉን። ብዛዕባ ረኣይኻ ግን ንሰባት ክትነግሮም ከለኻ ከም ናይ ቆልዓ ፀወታ ክቆፅርዎ ይኽእሉ እዮም። እዚ ድማ ንዓኻ ተስፋ ከቑርፀካ ይኽእል። ስለዚ ረኣይኻ ብተግባር ክሳብ ዝግለጽ ኣብ ልብኻ ንበይንኻ ሓዞ። ሻብዓይ ሚስጥር ዓወትካ። ዓወታት ሰባት ንኹሉ ሰብ ሓደ ብሓደ ብዛዕባ ዓወቶም ኣይዛረቡን። ንዓወት ዘብቅዑኻ ፍሉያት ሚስጥራት ይዕቀቡ ኣለዎም። እዚ ማለት ሰባት ኣይትሓግዝ ማለት ኣይኮነን። ግን ድማ ሚስጥርካ ሚስጥር ኮይኑ ምስ ዝተረፍ እዩ ዋግኡ ተሓልዩ ዝነብር። ሻምናይ ፀገማትካን ድኽመታትካን። ፀገማትካ ምስ ሰባት ምዕላል ሸኽምኻ ዘቐልል ይመስለካ ይኸውን እዩ። ግን ድማ 70% ሰባት ፀገምካ ክሰምዑ ከለዉ ይሕጎሱ እዮም። 20% ድማ ብዛዕባ ናትካ ፀገም ምንም ኣይግድሾምን። ስለዚ ንፀገምካ መፍትሒ ንምርካብ ናብ ሰብ ሞያ ኸይድ እምበር ንኹሉ ሰብ ፀገምካ ይትዕልል። ንሰባት ፀገምካ ክትነግር ከለኻ ከም ድኹም እዮም ዝርእዩኻ። ታሽዓይ ምንጪ ጥንካረኻ። ምንጪ ጥንካረኻ ወይ እውን ሓይልኻ ንማንም ኣይትዛረብ።
ሓይልኻ እምበር ምንጩ ኣይተፍልጦም ከምቲ መጽሓፍ ቅዱሳዊ ሳምሶን ሓይሉ ኣብ ጸጉሩ ምዃኑ ምስ ነግረ ሓይሉ ዝሰኣነ ንስኻ እውን ከምኡ ንኸይትኸውን ምንጪ ሓይልኻ ብምስጢር ሓዞ 10 ሓሜት ንሓደ ሰብ ንሱ ኣብ ዘይብሉ ግዜ ብዛዕባኡ ይተልዕል ንስኻ ብድሕሪኻ ሰባት ብዛዕባኻ ክዛረቡ ከምዘይትደልዮ ንስኻ እውን ተመሳሳሊ ነገር ግበር ብዛዕባ ሰባት ሕማቅ ክትዛረብ ከለኻ ሰባት ንዓኻ ከምዘይእመን ሰብ እዮም ዝርዩኻ ህይወትካ ንምቕያር 6 ወሰንቲ መፍትሕታት ቀዳማይ ውሽጣዊ ኩናት ምስዓር እቲ ዝዓበየ ቃልሲ ምስ ርእስኻ ዝግበር ቃልሲ እዩ ንርእስኻ የቕሬታ ግበር ብርእስኻ ድማ ተኣማመን ዓርሳ ክትቀይር ምስ እትሓስብ ቀዳማይ ስራሕኻ ናብ ውሽጥኻ ምርኣይ ይኸውን ዘለዎ ካልኣይ ቀዳምነት ዝወሃቦም ነገራት ፍላ ቀዳምነት ንፈጣሪ ቀፂሉ ንቤተሰብን ንስራሕን ሃብ ቀዳምነት ክወሃቦ ዘለዎ ነገር ምስ እትቐድም ህይወትካ ዋጋ ይህልዋ ሳልሳይ ሽቶኻ ወይ ድማ ጎልካ ጽሓፍ ሽቶኻ ኣብ ወረቐት ምስ እተስፍር ንጹር መንገዲ ይህልወካ ሽቶ ዘይብሉ ሰብ መወዳእቱ ኣይፍለጥን ስለዚ ሽቶኻ ክትጽሕፍ ኣለካ ራብዓይ ልማድ ወይ እውን ሃቢት ህነጽ ለውጢ ብሓደ ለይታ ይመጽን ስለዚ ኣናእሽቱ ጽቡቓት ልማዳት ተዘውትር ምኽንያቱ ህይወትካ ናይ ልማዳት ውፅኢት እዩ ሓምሻይ ናይ ተግባር ሰብ ኩን ኣብዚ ዘመን እዚ ፍልጠት ኣብ ኩሉ ቦታ ኣሎ ግና ነቲ ፍልጠት ናብ ተግባር ዝቐይርዎ ጥራዮም ኣዝዮም ዕዉታት ዝኾኑ ስለዚ ናይ ተግባር ሰብ ብምዃን እዚ ዘመን ዘምጽኦ ዕድል ተጠቐመሉ ሻድሻይን ናይ መወዳእታን መጽሓፍቲ ምንባብ ንፍልጠት ጥራይ ዘይኾነስ ንትኹረትካ ንትዕግስትኻ ንምዕባይ ኣዝዩ ጠቓሚ ነገር እዩ ብምንባብ ግዜኻ ካብ ምባኻን ኣድሕኖ ካብዞም ዝጠቐስናዮም 10 ነጥብታት ንስኹም ከ ክንደይ ረኺብኩም ኣብ ኮሜንት ጽሓፉ ለይኹም ንሎማ ኣዳልየልኩም ዝነበርኩም ምድላው ነዚ ይመስል ክሳብ መወዳእታ ስለ ዝተኸታተልኩምኒ ኣዝየ ዘመስግን ኣብ ቀጻሊ ብኻልኦት ጠቐምቲ ቪድዮታት ንኽንራኸብ ሰብስክራይብ ብምግባር ኣባል ናይዚ ስድራ ምዃን ኣይትረስዑም ከምኡውን እዚ ቪድዮ ጠቓሚ ኮይኑ እንተደኣ ረኺብኩምዎ ላይክ ብምግባር ናብ ብዙሓት ንኽባፅሕ ገበሩ ኢኹም ኣብ ቀጻሊ ክሳብ ንራኸብ ኣብ ዘለኹምዎ ሰናይ ቅንያት